በቲ መሳፍንቲ ዝገዝእሉ ዝነበረ ዘመን ኣብቲ ሃገር ጥሜት ኮነ። ሓደ ሰብኣይ ምስ ሰበይቱ ክልተ ደቁ ካብ ቤተልሔም ይሁዳ ካብ ምድሪ ናብ ምድሪ ሞኣብ እንታይ ከም ዝገበረ ይነግረና፣ ከም ዝኸደ። ሞኣብ ኣብዚ ካብ ቤተልሔም ናበይ መፂኦም ይብለና? ካብ ቤተልሔም ናብ ሞኣብ። ኣብ ዓዶም እንታይ ኮይኑ? ጥሜት ኮይኑ። ኣብ ዘዳግም 28 እግዚኣብሔር ኣምላኽ ጽቡቕ ገይሩ ንእስራኤላውያን ኣሚቱሎም እዩ። ሕጋጋቱ እንተዘይሓልዮም፣ ብመገድታቱ እንተዘይከይዶም፣ እንታይ ከም ዝኸውን ምድሮም? ጥሜት ከም ዝኸውን። እቲ ኣብ ዘዳግም 28 ዘሎ እስራኤላውያን ካብ ኣምላኽ ክርሕቑ ከለዉ ከጋጥሞም ከሎ ርኢናዮ። ኣብ ካልኣይ ነገስት ምዕራፍ 6 ከይድና ክንሪኦ ከለና፣ ሓደ ነገር ኣጋጢሙ ነይሩ። ጠሜት ኣንስቲ፣ ጥሜት ነይሩ እቲ ከተማ። ንጉስ ሶርያ እንታይ ገይርዋ ነታ ከተማ ምስ ዓጸዋ፣ ኣብቲ ምድሪ እንታይ ከም ዝኾነ? ጥሜት ከም ዝኾነ። ገሊአን ንደቀን ከይተረፋ እየን ኣብሲለን ነይረን። ስለዚ ኩሉ ግዜ ካብ ናይ እግዚኣብሔር ህላውነት ክትወጽእ ከለኻ፣ ናይ እግዚኣብሔር ነገር ገዲፍካ ብናትካ መንገዲ ክትከይድ ከለኻ፣ ጽቡቕ ኣይመጽእን። ስለዚ ኣብቲ ምድሪ እንታይ ከም ዝኾነ ይነግረና፣ ጥሜት ከም ዝኾነ። ሓደ ግዜ ሻም ነጊሩና ነይሩ። ጥሜት ኮይኑ ግን ኣብ ዓዶም እግዚኣብሔር ክጽበይዎ ይደለዩ። ናብ ምንታይ እዮም ከይዶም? ናብቶም ንጣዖት ዘምልኹ ህዝቢ ዝገደደ። ስለዚ መነመን ከም ዝኸዱ፣ ኣቤሜሌክ ዝበሃል ሰብኣይ ነይሩ ኣሎ። ናኦሚ ምስ ክልተ ደቃ ኪሎንን ማሕሎንን ዝበሃሉ እንታይ ከም ዝገበሩ፣ ካብ ቤተልሔም ናብ ሞኣብ ዝበሃል መሬት ከም ዝመጹ። ኣብ ሞኣብ ልዕሊ 10 ዓመት ምስ ተቐመጡ፣ ኩሉ ነገር ናይ ናኦሚ ነገር ካብ ኢዳ ተኣልዩ። ሰብኣያ ሞይቱ፣ እንታይ ኮይኑ፣ ክልተ ደቃ ከዓ በይና ተሪፋ። ስለዚ እግዚኣብሔር ሓደ መዓልቲ እንታይ ኮይና፣ ንእስራኤላውያን ከም ዝበጽሖም፣ እግዚኣብሔር ከም ዝረድኦም ሰሚዓ። ምስ ሰምዐት እንታይ ክትገብር ደልያ? ናብ ዓዳ ክትምለስ ደልያ። ስለዚ ኦሮጳ እታ ሰበይታ፣ እታ ሰይቲ ወዳ እንታይ ገይራ? ንሳ ንሩት ክትስዕባ ኣይደለየትን። ኦፍ ኮርስ ምስ ለመና፣ ሕጂ ዶ ጠኒሰ ቆልዓ ክወልድ እየ ክትብል ጀሚራ። ኣይከኣልን፣ ዋላ ተወለድኩ ንዓኺ እንታይ ክኾን ኣይክእልን፣ ክምርዓወክን ኣይክእልን። ስለዚ ንስኺ ናብ ዓድኺ ትረፍ፣ ኣነ ናብ ዓደይ ክምለስ። ሩት ግን ሓደ ነገር ገይራ ኣለና፣ እግዚኣብሔር ከይና ክደወለና ማለት ሓደ። ኣምላኽኪ ኣምላኸይ፣ ህዝብኺ ህዝበይ፣ ኣብቲ ዝኸድክዮ ኣብኡ እነብር፣ ኣብኡ እንታይ ይገብር? ይመውት። ስለዚ ንዓይ ንዓኺ ዝፈልየና እንታይ? ሞት እዩ። ካባኺ ይፍለን የለን። ስለዚ ናኦሚ ክትኣቱ ከላ ናብታ ዓዲ፣ ናኦሚ ማለት እቲ ሽም ንባዕሉ እንታይ? ጣፋጭ ጣዕሚ ማለት እዩ። ኣሐጓሲ ነገር ማለት እዩ። እግዚኣብሔር ግን እንታይ ገይሩ ኢላ ናብታ ዓዲ ክትኣቱ ከላ፣ ነገረይ ኩሉ ምረት ቀይርዎ። እግዚኣብሔር እንታይ ገይሩኒ? ህይወተይ ምረት ገይሩ። እዮብ ከይድና ምዕራፍ 1 ክንሪኦ ከለና ግን እዮብ ግን በንጻር እዩ ዝዛረብ። እዚ ኩሉ ነገር ኣጋጢሙ። ብሓደ መዓልቲ ኩሎም ደቁ ይስእኑ። ሃብቱ፣ እንስሱ፣ እንታይ ኢሉ ተዛሪቡ ግን እዮብ? እግዚኣብሔር ሃበ፣ እግዚኣብሔር ወሰደ። ስም ኣምላኽ እንታይ ይግበር? ይባረኽ። ብስለትና ወሳኒ እዩ። መንፈሳዊ ዓለም ክንከይድ ከለና ብስለት ተዘይብልና፣ ነገራት ከጋጥሙና ከሎ ኣብ ህይወትና ቀልጢፍና ንገብሮ ናብ ርእስና ምረትን ናብ ኣምላኽ ምረትን ኢና ንኸይድ። እስራኤላውያን ከምኡ ጸገም ነይሮም ኣብ ምድረ በዳ ክኸዱ ከለዉ። ካሌብን እያሱን ጥራይ ንኣምላኽ እንታይ ገይሮም? ስዒቦም። ኣብ ምድረ በዳ ዝወደቑ ንሱ እዩ። ስለዚ ንኣኦም እንታይ ገይረን? ምረት፣ ዋላ ሽመይ ቀይሮ ክብል ጀሚሩ። እቲ ሽመይሲ ብጌጋ እየ ተዋሂቡ። ቀይሮ ሽመይ። እግዚኣብሔር ግን ኣብኣ ዕላማ ነይርዎ። ክንሪኦ ከለና ኣብ ናኦሚ እንታይ ነይርዎ? ዕላማ ነይርዎ። ስለዚ እንታይ ግበራ ኢልና? ምረት ቀይሮ ሽመይ። ኣብ ዝኾነ ዘጋጥመና ነገር፣ መከራ ንዛረቦ እንታይ ሓደገኛ እዩ። እዮብ ተፈቲኑ እዩ። ኣብ ሰማይ ተወራሪዶም እዮም። እግዚኣብሔርን ሰይጣንን እዮም ተወራሪዶም። ከምቲ እግዚኣብሔር ዝተወራረደሉ ኮይኑ እዩ ተረኺቡ ሰብ። ነገራትና ኣብቲ ንብረት ኣይኮና ዲፐንድ ክንከውን ዘለና። እግዚኣብሔር ሃልዩና ኣይሃለወና ንእግዚኣብሔር ብሓደ ዓይነት ኢና ክነምልኾ ዘለና። ተዘይብልካ ከተምልኽ ኣለካ፣ ተሊካ ኸዓ ከተምልኽ ኣለካ። ዝቀያየር ሕብሪ ክህልወካ የብሉን። እዛ ሰብ እዚኣ መሊኣ ነይራ፣ ባዶ ስለ ዝገበረኒ ዋላ ሽመይ ቀይሮ እያ ክትብል ጀሚራ። እዮብ ግን ከምኡ ኢሉ ድዩ? እዮብ ግን እንታይ ኢሉ? እሱ ይሂቡ፣ እሱ ይወሲዱ፣ ስሙ ይባረኽ። ሕሉፍ ሓሊፍዎ ኮይና ምዕራፋት ክንሪኦ ከለና፣ ካብዛ መንገዲ እዚኣ ዋላ እንታይ ይበለኒ፣ ይቕተለኒ እምበር ኣይብልን እዩ። መሪጸያ እየ። መሪጸያ እየ። ንዓ ሒዘ እንታይ ክገብር ኢሉ? ክሞት ኢሉ። ስለዚ ናኦሚ ናበይ ከም ዝተመለሰት? ካብ ሞኣብ ናብ ቤተልሔም ናብኣ ምስ ከደት እያ። ናብ ቤተልሔም እንታይ ገይራ ምስ ሩት ከም ዝተመለሰት። ኣብቲ ምዕራፍ 2 ከይድና ክንሪኦ ከለና ሩት ብገርሃ ናብ እንዳ ቦኣዝ ዝበሃል ነገር እያ እንታይ ክትገብር ጀሚራ? ኣብ ዘዳግም ነጊርዎም እዩ። ነቲ ዘርኢ ድኻ መታን እንታይ ክገብረሉ ክኣርየሉ ግደፍዎ፣ ኩሉ ይተፅርዎ ይብሎም እዩ። ስለዚ እዘን ክልቲኤን እንታይ መበለት እየን፣ ወላ ሓንቲ ነገር የብለን። ግን ናኦም እንታይ ክትገብር ጀሚራ? ኣብቲ ግራት ናይ ሰብ ከይዳ ክትለቅም ጀሚራ። ብገርሃ ግን ንመን ንናይ እንዳመን ግራት ከይዳ? ናብ እንዳ ቦኣስ ከይዳ። ኣይተረዳእ። መለኮታዊ ምግጥጣም። እግዚኣብሔር ኣምላኽ ነገራት ከይሰርሖ ከሎ ይኽእሎ እዩ። እስካ ብዘይርዳእካ ነገር፣ ብዘይትሓስቦ፣ ብዘይትፅበዮ፣ ኣፍካ የትኽእል ይኽእለሉ እዩ። ካሱ ክሳብ ትግረም ተወዲኡ እናበልካ ከለካ እሱ ምዕራፍ ናይ ምጅማር ትኽእሎ ኣሎ። ሓይሊ ኣለዎ። ሳራ ወዲኣ እያ ነይራ። ኣብ ዘፍጥረት 18 ከይና ከለና ወዲኣ እያ። ከመይ እዩ ክኸውን? እንታይ እዩ ክኸውን? ማህፀና እንታይ ኮይኑ ነይሩ? ተዓፂ ነይሩ። 90 ዓመት ብዙሕ እዩ። እግዚኣብሔር ግን እንታይ እዩ? ዝጨንቆ ነገር የለን። ኣብቲ ቃል ከምኡ ኢሉ፣ ንእግዚኣብሔር ዝጨንቆ ነገር ኣሎ ድዩ? የለን። ንኣምላኽ ኣይጨንቆን። ኢዮብ ኮይና ክንሪኦ ከለና ምኽሩ ናይ ኣምላኽ ማንም ጠጠው ከም ዘይብሎ እዩ ተረዲኡ። ነቲ ዝመደብካዮ ዝሓሰብካዮ ምኽርኻ ማንም ጠጠው ክብሎ ኣይክእልን፣ ኣይክእልን እዩ። ስለዚ ኣኸለ እቲ ግዜ እምበር እግዚኣብሔር ካብቲ ነገርና ኣልዒልና ናብ ሓደ ቦታ ምስጋር ጠፊእዎ ኣይኮነን። ክእለት ስለ ዘይብሉ ኣይኮነን። ኣሜን። ግን እንታይ እዩ? ብናቱ ሰዓት፣ ብናቱ ግዜ፣ ብናቱ መደብ እዩ ነገራት ዘጋጥም። ንስኻ ግና ቦታ ከዓ ክትብል ኣለካ። ሃበ ወሰደ ስሙ ይባረክ። ኣሜን። ኣብቲ ንብረት ኣይኮንካ ክትውከል ዘለካ። ተሓዲግካ ገዲፍካ ናብ ዓለም ክትከይድ ኢኻ። እቲ ሓዲግካ ክትገድፎ ኢኻ ማለት እዩ። ኣብ ዮሃንስ ምዕራፍ 6 ሓንቲ ኣይኮኑን ንፅሊ እዩ። እቶም ህዝቢ ዝደልይዎ ዝነበሩ ንኣምላኽ ስለ ዝበልዑ እዮም። ስለ ዝመልኣሎም እዩ። ትደልዩኒ ዘለኹም እኮ ይፈልጥ ኢኻ። ኣብ ዮሃንስ ምዕራፍ 2 ከይና ተለኒ ልቢ ሰብ ይፈልጥ እዩ። ትደልዩኒ ዘለኹም ንምንታይ? ስለ ዝመልኣኩም። ነቲ ዘይሓልፍ ብልዒ ግን ድለይዎም። ነዛ ኮም ኢና ዲፐንድ ክንገብር ዘለና። ከምቲ ናይ ኢዮብ እንታይ ተኣልዩ ይባረኽ፣ ሃልዩ ከዓ እንታይ ንገብር? ይባረኽ። ዘይቅየር መንነት። ናኦማውያ ኣውያ እንታይ ገይራ? ተጋግያ ማለት እዩ። እግዚኣብሔር ግን ንዓ ቆልዓ ክሕቁፍ ኣይዳሎን እዩ። ኣሜን። ሓደ ግዜ እኮ ከምቲ እግዚኣብሔር ዝሪኦ ስለ ዘይንርኢና እኮ እግዚኣብሔር ዓበይቲ ነገር እንዳርኣየና ኣብ ገዛና ተዓፂና ናብ ምጉርምራም ንኸይድ። እግዚኣብሔር ክቡር ነገር ኣዳልዩና ከሎ ቅድመና የዒንትና ስለ ዘይተኸፈተ ከምቲ እግዚኣብሔር ዝሪኦ ክንርኢ ስለ ዘይከኣልና ኩሉ ነገር ይፅልምተና። እምበር ደኸ የድልየኒ ድዩ? ኣሎ እሱ ብዙፋኑ። ተኣመኑ ጥራይ፣ ኣብ ቦታኻ ጥራይ ጠጠው በል። ነቶም ዘኽብርዎ ከኽብር ልማድ እዩ። ኣሜን። እቶም ዘሕስርዎ ከሕስር ከዓ ናይ ግድን እዩ። እዚ መንነተይ እዩ ኣብ ቀዳይ ስራሕ ደቂ ኢለ ክዛረብ ከሎ። ስለዚ ሩት እንታይ ከም ዝገበረት ነገረና፣ ከም ዝኸደት ኣብኡ ብገርሃ ኣብቲ እንዳ ቦኣዝ እንታይ ክትገብር ጀሚራ? ክትለቅም ጀሚራ። ኣይፈለጠትን። ቦኣዝ መፂኡ። ቦኣዝ ካብ ናይ መን ዓሌት ዝመፀ እዩ? ካብ ናይ ረሃብ እዩ። ፅቡቅ ጌራ እያ ሼፕ ጌራቶ። ሓደ ሰብኣይ ብዛዕባ ፅቡቅ ገይሩ ይሰብክ ነይሩ። ብዘገርም ነገር ገይሩ። ረሃብ ለዋህ እያ ነይራ። ብኸመይ እያ ለዋህ ነይራ መሲልኩም? ኦኬ፣ ኣብ ክብድ ዝበለ ባህልታት ኣመንዝራ እንተኾንካ እንታይ ዓይነት ተነፅሎ መፀካ? ሓቀይ ኩሉ ሰብ ኢኻ ዝርኢ። ቤተሰብካ፣ ናይ ቀረባ ሰብ ኩሉ። ረሃብ ከምኡ እያ ነይራ። ክትድሕን ኮላ ግን ካብ ዝገርመኩም ነቶም ክስልዩ ዝመፁ ኣብ ምዕራፍ 2 ከይና ክንሪኦ ከለና ሓደ ነገር እያ ተዛሪባቶ። ንዓይ ንቤተይ እንታይ ግበሩና? መሓሩና። ንበይነይ ጥራይ ኣይኮነን። ኣነ እንደ ሓቢአኩም ብሰንከይ ግን ስድራ ቤተይ እንታይ ይገብሩ? ይፃረሩ። ንዕኦም ዋላ ኪዳን፣ ንዕኦም ዋላ መሓሩለይ ክትብል ጀሚራ። ቦኣዝ ብርህራሄ፣ ስነ ስርዓት ዝዓበየ ሰብ እዩ። ሰብኣይ ከምኡ ገይሩ ገልፆ እዩ። ብዘገርም እሳ እያ ቅርፂ ሒዛቶ። ረሃብ ንሳልሞን ከም ዝተመርዓወት ካብ ሳልሞን ቦኣዝ ከም ዝመፀ ኢና ንብል ኣብቲ መፅሓፍ። ስለዚ ናይ ኣዲኡ ነገር እንዳረኣየ ዝዓበየ ዝነበረ፣ ኦፍ ኮርስ። ነቲ ናይ ኣዲኡ ነገር እንታይ እንዳገበረ? እንዳረኣየ። ወለዲ እቲ ትረግፆ ስቴፕ ተጠቐሙ። ንስኹም ትረግፆ፣ ደቅኹም ትረግፆ። ኣብ ሓደ ከምኡ ኢሉ ይዛረብ ነይሩ። ናብ ሓደ ጎቦ እናወፁ ነቦኡ እንታይ ኢሉ? ዝወደይ ተጠንቂቕካ ርገፅ ኢሉ። ተጠንቂቕካ፣ እታ ሰዓበኒ እሞ ግን ተጠንቂቕካ ርገፅ ኢሉ። ንስኻ እምበር ተጠንቀቕ ኢልዎ። እቲ ንስኻ ዝረገፅካዮ ዓይነት ርገፅ። ንስኻ ዝረገፅካዮ እንታይ ክገብሮ እየ? ንዓና እዮም ዝርኢና። ካባና እዮም፣ ካብ ካልእ ሰብ ኣይኮኑን። ንሕና ኢና ምስኦም ንውዕል። ንሕና ንሪኦም ህይወት እዮም ዝላበሱ። ዘይኣምላኻዊ ምንቅስቃስ ኣብ ህይወትና ተሪኦም ክኣትዎም እዩ ዘርኢ። ንኣምላኽ ዝተወፈየ ህይወት ተሊና፣ ገጽ ኣምላኽ ክንደሊ፣ ክንብርከኽ፣ ብፍላይ ተፈትዮምና ንሕና ዝተማሃርናዮ ትምህርቲ ከይተረፈ እዩ ዘጽንዑ። ገለገለ ምስ ኣቦኦም ዝተተሓሓዘ ህይወት ተልይዎም፣ ወይ ምስ ኣዲኦም እቲ ኣቦኦም ኣዲኦም ዝደልዮ ነገር እዩ ዝመሃሩ ድሓር ካብቲ ምትሓሓዝ ዝተላዕለ። ስለዚ ረሃብ ጽቡቕ ጌራ ከም ዘዕበየቶ እዩ ዝነግር። ደንጋጺ እዩ ሰብ። ኣብ ምዕራፍ 2 ምስ ረኣያ፣ እዛ ሰብ እዚኣ መን እያ ክብል ጀሚሩ። መን እያ? ክሓትት ጀሚሩ። ሽዑ ቀሪቡ እንታይ ክብላ ጀሚሩ? ንዒ መጺ፣ ብልዒ ካብዚ፣ ስተዪ። ክከናኸና ጀሚሩ። ሓደ ነገር ክዛረባ ጀሚሩ። ሽዑ ኣብቲ ምዕራፍ 2 ከይና ንረኽቦ። እግዚኣብሔር እንታይ ይግበርኪ ኢልዋ? ከም ግብርኺ ይፍደኺ። ኣብቲ ክትጽግዕሉ ኢልኪ ዝመጻኺ፣ በኽናፉ ክትሽፈኒ ኢልኪ ዝመጻኺ እግዚኣብሔር ዓስብኺ ሙሉእ። እቲ ተኣሚንክዮ ዘለኺ ኣምላኽ ክህበኪ እዩ ዓስብኺ። ገና እኮ ጀመረላን። እቲ ንኣምላኽ ምእማና ንርእይዎ ቦኣዝ። ፓጋን እያ እዛ ሰብ። እንታይ ዓይነት ሪጀክሽን የጋጥማ ሕሰቡ። ንኣምላኽ ዘይትፈልጥ ሰብ ኮንካ ምስ እስራኤላውያን ክትቀላቐል ማለት ሽግር እዩ። ዕጹዋት እዮም ነይሮም። ማንም ሰብ ክኣትዎም ኣይደልን እዩ። እቲ ኣብኡ ዘጋጥማ ውርደት ርእይዎ። ነዚ ነገር እዚ ሓሲባ እያ ከይዳ። ኣብ ሓደ ክላስ ከምኡ ገይሩ ሓደ ሰብኣይ ኣቐሚጦም እዮም። ረሃብ ከይድካ ክትሪኣ ከለኻ፣ ያሪኮ ስለ ትፈርስ ተስፋ ኣይነበረን። እዚኣ ግን ኣማራጺ ነይርዋ። ኣማራጺ ነይርዋ። እንታይ ክትገብር? ኣብ ሞኣብ ክትተርፍ። ግን ንኣምላኽ እንታይ ኣምላኽ እዩ? ኣብ ዘዳግም ከይድና ክንሪኦ ከለና 23 እግዚኣብሔር ኣምላኽ ሞኣባውያን ኣሞናውያን እንታይ ከይገብሩ ኢሉ ኣሎ? ከምዚኣ ተዛሪቡ። እዚኣ ግን ብእምነት ሰንጢቓ። ኣሜን። ሰንጢቓ ኣብኡ ጥራይ ኣይኮነትን ከኣ ተሪፋ። ናብቲ ናይ የሱስ ክርስቶስ ዘርኢ ላይን። ኣሜን። ንኣምላኽ እምነት እዩ ዘንቀሳቕሶ። ካብ ዙፋኑ ሼክ ዝገብሮ እምነት እዩ የንቀሳቕሶ። የሱስ ክርስቶስ ኣብ ቅፍርናሆም ምስ ከደ፣ ምስ ሓይሉ መጺኡ ከሎ፣ ትምህርትን ተኣምራትን ከይገብር እንታይ ዓጽዎ? እምነት። ዘይምእማኑ ገረሞ እዩ ዝብል። ገሪሙ። እቶም ህዝቢ ምስ ረኣዮም ሲ ገረሞ። ናይ የሱስ ክርስቶስ ኣጻብዕ እኮ ኩሉ እያ ትገብር። ካብ ማህጸንካ ዕዉር ኮንካ ተወለድ፣ ጠጠው ጠጠው ከብሎ ኣይክእልን። ቆራይ ኮንካ ውጻእካ ካብ ማህጸንካ ጸገም የብሉን። እዚ ኩሉ ትገብር ኢድ ዘንቀሳቕሳ ግን እምነት እዩ። እምነት እዩ ዘንቀሳቕሶ። ብዘይ እምነት ንኣምላኽ ከነስምሮ ኣይንክእልን ኢና። ዕብራውያን 11 ከይድና ክንሪኦ። እታ ሰበይቲ ደም ዝፈሳ ዝነበረት እታ ጓል ክነግረና ከሎ ኣብ ማቴዎስ ዘገርም እዩ። ምዕራፍ 11 ሓይሊ ወጺኡ እዩ። ሓይሊ እኮ ወጺኡ። ብኸመይ ወጺኡ እቲ ሓይሊ እንተኢልና ግን ዝኣመነት ሰበይቲ እያ ተንኪፋቶ። ካልኦት ሰባት እኮ ደፍዎ ነይሮም። ጎይታ እንታይ ኢኻ ትኸውን ዘለኻ ክብሎ ጀሚሩ። ብዙሕ ህዝቢ እኮ ዝትንክፈካ ዘሎ። ኖ፣ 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 ኖ። ናይ እምነት ጉዳይ ንዓይ ዘንቀሳቕሰኒ ግን ዙፋነይ ዘንቀሳቕስ ነገር ግን ወጺኡ ዝኣምን ሰብ ረኺበ ኣለኹ። ናይ እግዚኣብሔር ጉዕዞ ክነግረኩም ነዊሕ እዩ። ሕጂ ፕሮስፐሪቲ እናበሉ እዮም እቲ ወንጌል ናብ ካልእ ዳይቨርት ገይሮም። እግዚኣብሔር ተስፋ፣ እግዚኣብሔር ተዛሪቡ ማለት ገሊኡ ቀልጢፉ ብቅጽበት ዝፍጸም ኣሎ። ገሊኡ ግን እምነትን ትዕግስትን ዓቕምን ዘድልዮ ጉዕዞ እዩ። ኣንታይ ክኸውን እዩ? ኣንታይ ይወዳእ? ትጽበ። ሕማም ባቆ ኣብ መሰሎ ጠጠው ትብል። ኣብ ሰዓት ኢኻ ዝገብሮ፣ ካብቲ ዝገርም ተገላለጥ ድሌትካ ግበር፣ ከንቀሳቐስ። ኣብቲ ዝመደቦ ሰዓት ግን ኣሚንካ ትብል። ኣብርሃም 25 ዓመት እዩ ወሲዱ ሓደ ቆልዓ። ስለዚ ሩት ከምኡ እያ ገይራ። ንኣምላኽ እንታይ ገይራቶ? ኣሚናቶ። ክትጽግዖ ኢላ እያ መጺኣ። ኣምላኽ ነቶም ክጽግዕዎ ዝመጹ ኣየሕፍርን። ኣይኮነን ኣምላኽ፣ ሰባት ከማን ተጸጊዕናዮም ኣሚንናዮም ብዙሕ ነገር እዮም ዝገብሩ። ናብ ሻ ኣምላኽ እኮ ልዕሊ እቲ ንሕና ንሓስቦ ባህሪ ዘለዎ ኣምላኽ። ክትጽግዖ ኢላ መጺኣ ግን እንታይ ክገብረላ ጀሚሩ? ዕረፍቲ ከዳልወላ ጀሚሩ። ማዕጾ ክኸፍተላ ጀሚሩ። ጌት ክኸፍተላ ጀሚሩ። ሩት ዓቃል ሰብ እያ ነይራ። ህውኽቲ ኣይኮነትን። ቀስ ኢላ እያ ትኸይድ ነይራ። ስለዚ እንታይ ክትብሎ ጀሚራ? ኣብ ቅድመኻ ሞገስ ረኺበ ክትብሎ ጀሚራ። ከይዳ ሽዑ ንመን ነጊራታ? ጓለይ ከመይ ጌርኪ ደኣ ቀልጢፍኪ ትመጽኢ ኢላ። ለካ ቦኣዝ ንናኦሚ ዘመዳ እዩ መጺኡ። እሱ እዩ ዝወርሳ ናይ ቀረባ። ኣብ ዘዳግም 25 ከይድና ክንሪኦ ከለና ሓንቲ ሰበይቲ ሰብኣያ ትሞት መበለት ተኾይና ነቲ ኣብቲ ናቱ ላይን ዘሎ ሰብ እንታይ ዝገብራ? ዝወርሳ። እቲ ቆልዓ እንታይ ክግበረሉ? ካብቲ ዘርኢ ላይን ክግደፍ። ስለዚ ኣብ ምዕራፍ 3 ናኦሚ ምስ ተረድኣ እንታይ ኢላ? እዚ ሰብ እዚ ነቲ ዝበሎ እንታይ ኣይገብርን እዩ? ከይገበሮ ይዓርፍ እዩ። ስለዚ ናትካ ዕረፍቲ እየ ዝደሊ ኢላ እታ ጓል ኣንስተይቲ። ተላኻኺ ክዳን ክቐይር እዩ፣ ኣብ ሓደ ቦታ ክድቅስ እዩ፣ በሊዑ ምስ ሰተየ ከይድ ክወርደሉ ኢላ። ንዝሙት ኣይኮነትን ናብኡ ትልእኻ። እንታይ እያ ትብሎ ዘላ? ውረሰና። እግዚኣብሔር ኣምላኽ ንኣህዛብ ከድሕኖም ይደሊ እዩ። ሓሳቡ እዩ ነይሩ እዚ። ሩት ሞኣብ እያ። ንኣምላኽ ዘይትፈልጥ ፓጋን እያ ነይራ። ስለዚ እቲ ዘለዎ ሓሳብ ንህዝቡ ቀስ እንዳገበረ ከረድኦም ጀሚሩ። ከይዳ ሽዑ እንታይ ኢላቶ ክዳና ዘርጊሓ? ንግሆ ክባራበር ከሎ ይሪኦ ኣምላኽ ሰንቢዱ። እንታይ ዓይነት ደግ ሰብ እዩ ክብላ ጀሚሩ። ዘገርም ነገር እዩ። ክንደይ መንእሰያት፣ ክንደይ ዓበይቲ ሰባት ኮን ነይሮም እዮም። ካብቲ ቀዳማይ እቲ ካልኣይ ከይገድድ። ናይ ቀረባ ሰብ ኣሎ ግን ዝወርሰኪ፣ እሱ መጀመርያ ክፈልጥ ኣለዎ። እሱ ሕራይ ከይዱ ክወርሰኪ፣ እሱ ዝሞተ ኢሉ ግን ኣነ እንታይ ክገብረኪ? ክወርሰኪ እየ። ሽዑ እዩ ተድልዩ። ብኣስ ኮይና ክንሪኦ ከለና ነቲ ሓሳብ። ስለዚ ነቲ ከምቲ ባህሊ ገይሩ ነቶም ሰብ እንታይ ገይሩ? ጫማ ውጪ ኣብኡ ኮፍ ኢሎም ሽማግለታት ኣምፂኡ ነቲ ናይ ቀረባ ሰብ ክወርሳ ከም ዘለዎ እንታይ ከም ዝገበሮ? ከም ዝሓበሮ። ሰብ እቲ ግን ኣይደልን እዩ። ኣብ ዘዳግም ወረቐት ኤርምያስ ፍቱሕ ጫማ ጡፍ ትበለሉ እዩ ዝብል። ኣይወርስን እየ ኢሉ ማለት እዩ። 25። ስለዚ ኣይወርስን እየ ዝበለ ከምኡ ዓይነት ምልክታት ኣለዎ። ኣብ 4 ከይና ክንሪኦ ከለና ቦኣዝ እንታይ ከም ዝገበራ? ከም ዝወረሰ። ቦኣዝ ንክርስቶስ እዩ ዘመስል። ሩት ከዓ ንመን እያ ትመስል? ንኣህዛብ እያ ትመስል። ከምቲ ቦኣዝ ዝገዝኣ ዘናገፋ፣ ክርስቶስ ንዓና ኣብ መስቀል እዩ ናጊፉና። ኣሜን። ብናቱ ሞት ትንሳኤ ሓይሊ ኢና እንታይ ጌርና? ድሒና ማለት እዩ። ኣብ ካልኣይ ቆሮንቶስ ከምኡ ዝነግረና 5። እግዚኣብሔር ንዓለም ክዓርቃ ከሎ ኣብ መን ከም ዝነበረ፣ ኣብ ክርስቶስ ከም ዝነበረ፣ በደልና ከም ዘይሓደገልና፣ ተበጂና እዩ፣ ብጸጋ ኢና ድሒና። ኣብ ኤፌሶን ምዕራፍ 2 ጽቡቕ ገይሩ ክሊር ገይሩ ኣቐሚጡ። ንስኻትኩም ከም እንታይ ኢሎም እዮም? ከም ንብረት እዛ ዓለም እዚኣ ዝነበርኩም፣ መንፈሱ ኣብቲ ሕጂ ዘይምእዛዝ ዝዓዪ ዘሎ መናፍስቲ እከያት ተገዚእኩም ዝነበርኩም። ንሕና እውን ከምኡ ናብ ከምኡ ዕብዳን ተለቒቕና ነይርና ጳውሎስ እዩ። እግዚኣብሔር ግን በታ ዓባይ ፍቕሩ ገይሩ እንታይ ገይሩና እዩ? ኣድሒኑና እዩ። ስለዚ ዝደሓንኩም ብጸጋ እዩ፣ ብግብሪ እዩ። ክርስቶስ እንታይ ገይሩና? ካብ ጸልማት እንታይ ከም ዝገበረና? ከም ዘናገፈና፣ ናብታ ፍቁር ወዱ መንግስቲ እንታይ ገይሩና? ብሞቱ የእቲና፣ ገዚእና፣ ርዲም ገይሩና። ስለዚ ናይ ሩት መጽሓፍ ከይድና ክንሪኦ ከለና እሱ እዩ መልእኽቱ። የሱስ ክርስቶስ እንታይ ከም ዝገበረና? ከም ዝገዘአና። ሩት ኣህዛብ ስደተኛ ብጸጋ ከዓ ናብቲ ናይ ዘርኢ የሱስ ክርስቶስ ከም ዝኣተወት እዩ ዝነግረና። ናብኡ ብምንታይ ኣትያ? ብጸጋ ከም ዝኣተወት፣ ኣሚና ከም ዝኣተወት። ኣብቲ ናይ የሱስ ክርስቶስ ወለዶ ኣብ ማቴዎስ ምዕራፍ 1 ከይድና ክንሪኦ ከለና ክልተ ሰባት እዮም ዝረኸቡ ኣህዛብ። ረሃብን ሩትን። ክልቲኤን ብምንታይ ኣትየን እንተኢልና ግን ብእምነት እዩ። ኣብ ብሉይ ኪዳን ሰባት ንባዕሎም ንኣምላኽ ብእምነት እዮም ዝስምዑ። እምነት ነቲ ዘይረአ ነገር ኢኻ ርጉጽ ትገብር። እግዚኣብሔር ክዛረበካ ከሎ እወ ገይርዎ እዩ ኢልካ ኢኻ ተእምን። ኣሜን። እሳ እንድያ እታ ዝተበለት ኢልካ ከሎ ይገርም ኢኻ። ብምሕዳስ ሓሳብካ ተተለዊጥካ ግን እንታይ ክትገብር ትኽእል ኢኻ? ከተምልኽ ትኽእል ኢኻ። ዘገርም ነገር ኣሎ። ኣብ ካልኣይ ነገስት ምዕራፍ 3 ኮይና ክንሪኦ ከለና ኤልሳዕ እንታይ ኢልዎም ነይሩ? ንዮሳፋጥን ንዮራም ወዲ ኢዛቤል እንታይ ኢልዎም ነይሩ? ጎዳጉዲ ኳዕቱ። ሰለስተ ነገስታት መፂኦም ንመን ክወርዎ መፂኦም ነይሮም? ንሞኣብ። ኤዶም፣ እስራኤል ኮይኖም እንታይ ክገብሩ ደልዮም? ይሁዳ ኮይኖም ክወርዎ መፂኦም። እንዳኸዱ ከለዉ ኣብቲ መንገዲ ግን ኣብቲ ቦታ ኣፃሚ ምድረ በዳ እዩ ሞኣብ፣ ናይ ሞኣብ ምድሪ። ኣብቲ ምድረ በዳ ግን እንታይ ኮይኖም? ሰለስቲኦም ነገስታት ማይ ተወልዱ፣ ኢዶም ሂቦም። ስለዚ ዮሳፋጥ እንታይ ክብል ጀሚሩ? ገለ ዶ ናይ ኣምላኽ ነቢ ኣብዚ ይህሉ ኸውን ኢሉ ተዛሪቡ። ስለዚ ገሊኦም እንታይ ኢሎሞ? ኤልሳዕ ኣሎ፣ ነቲ ንኤልያስ ኢዱ ዝሐጽብ ዝነበረ ነቢ ጸውዕዎ ተባሂሉ። ንወዲ ኢዛቤል ምስ ረኣየ ግን እንታይ ከም ዝገበረ? ከም ዝነደደ፣ ምሳኻ ጉዳይ የብለይን ክብል ጀሚሩ። ንዮሳፋጥ ክብል ግን ክዛረብ ኢሉ፣ በገና ኣምጹለይ ክብል ጀሚሩ። በገና ምስ መጾ ዝተነበዮ እንታይ? ጎዳጉዲ ኳዕቱ ኢሉ። ኳዕትዎ ነቲ ጎዳጉዲ። ንፋስ የለ፣ ደበና የለ፣ ዝረአ ኣሎ ድዩ? እቲ ጎዳጉዲ ግን ማይ ክደሊ እዩ። ንእግዚኣብሔር ከኣ እዚ ቀሊል እዩ። ቀሊል እዩ። ካብ ዝገርመኩም ነገር ኣብቲ ምዕራፍ ከይድኩም ከሪሞም ካልኣይ ነገስት ምዕራፍ 3 ኩዒቶም ጎዳጉዲ ናብ መሰውኢ እዮም ከይዶም። ከምልኹ እዮም እኮ ከይዶም ክሽብሽቡ። ዮሳፋጥ ከምኡ ገይሩ እዩ። ኣብ ካልኣይ ዜና መዋዕል ምዕራፍ 20 ከይድና ክንሪኦ ከለና ነገስታት ክወቕዕዎም ምስ መጹ በሎ፣ እንታይ ከም ዝገበረ እዩ ዝነግረና? ከም ዘድነቐና። ስለዚ እግዚኣብሔር ክገብር ከሎ እንታይ ኢና ክንገብር ዘለና? ምስ ተዛረበና ክንኣምን ኣለና። እግዚኣብሔር ምስ ተዛረበ ጸላኢ ንዕኡ ዝመስል ሓሶት ሕብሪ ለቢሱ ዘምጸና። እዚ ክትጽሕፎ የብልኩም። ኣብዚ ትባጽ ኩነታት እዩ ዘርእየካ። ከመይ ኢሉ ክኸውን፣ ከመይ ኢሉ ክቀያየር፣ ከመይ ኢሉ ክፍጸም። ጉድጓድ ተዃዒቱ ግርናይ መሊኡ እዩ። መሊኡ እዩ። ኣብ ምድረ በዳ ይከኣል እዩ። ይከኣል እዩ። ኣብተን ምዕራፋት ከይና ንእግዚኣብሔር ዝጨንቆ ወላ ሓደ ነገር ንእግዚኣብሔር ከዓ ቀሊል እዩ። ቀሊል እዩ። ኣምላኽ ክዛረበና ከሎ ንዑ እኮ ቀሊል እዩ። ግርም እዩ ዝብለኩም። መጽሓፍ ቅዱስ ከይድኩም ክትሪኦ ከሎ ንኣምላኽ ቀሊል እዩ። ሓንቲ ቃላት የብሉን። እታ ንዓና ርእስና ዘሊጣ ትደቑሰና ነገር ከባድ እያ እምበር ንዑ ቀላል እዩ። ካብ ዙፋኑ ተወሪዱ ጠጠው ዘብሎ ሰብ እዩ። ኣኻኽቦ፣ ኣኻኺቡ ይገጣጥሞ። ስለዚ ንኣምላኽ ብምንታይ ኢኻ ተስምሮ? ብእምነት። ዮሃንስ ንዓለም ዝስዕረላ ኢሉ ኣብ ቀዳማይ ዮሃንስ ምዕራፍ 5 ላይ ነግሮ። ንዓለም ትስዕረላ እምነት እዩ። እምነት ተዘይብልካ ደርቢኻ ኢኻ ትከይድ ቀሊል እዩ። እምነት ከዓ ነቲ ዝተዛረበካ ነገር ርጉጽ ጌርካ ምምላኽ፣ ጠጠው ምባል እዩ። ከይልካ ኢልካ እዩ። በለዓም እንታይ ኢልዎ ኣሎ? ከይጣዓስ ወዲ ሰብ ኣይኮነን። ሳሙኤል ከዓ ከይዱ ክዛረቦ ከሎ ንሳኦል ክዛረብ እንታይ ኢልዎ? እቲ ናይ ጽንዓት እስራኤል ኣይጣዓስ እዩ፣ ወዲ ሰብ ኣይኮነን። ነቲ ዝበሎ ዝገብር። ኣብ መሳፍንቲ ርኢና፣ ኣብ ኢያሱ ርኢና ነርና። እቲ ንእስራኤላውያን ዝበሎ ኩሉ ቃል ኣይነጠበን ኣብ ባይታ። ኩሉ እዩ ገይሩ። ቲቶስ ከምኡ እዩ ዝብለና፣ ኣይሕሱን እዩ ኣምላኽ። ዕብራውያን ምዕራፍ 6 ከይድና ክንሪኦ ከለና ኣይሕሱን እዩ ዝብለና። ኣሜን። ብርእሱ ተሚሒሉ እዩ። Praise the Lord. Yes. ኣይሕሶካ እዩ፣ ከይልካ እዩ። እንታይ ግን ይደሊ ካባና? እምነት ይደሊ። እምነት እዩ ዘንቀሳቕሶ። እግዚኣብሔር ዝሕዝኖ ሰብ ዘይኣምን ሰብ። ኣብ መጽሓፍ ቅዱስ ብዙሓት ናይ እግዚኣብሔር ሓሳብ ዝሰሓትዎ ዘይኣምኑ። ንዓለም ትስዕረላ ኣጽኒዕኩም ትሕዝዋ እምነት። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ወላ ሓደ ርኢና ኢና። ዓይኒ ርኢና ኢና ገነት። ሰሚዕና ኢና። ኣዳሊና ኣሎ። ኣሜን። እቲ ጉዕዞ ንባዕሉ ብእምነት ኢና ጀሚርናዮ። ናብ ክርስቶስ ክንመጽእ ከለና ብእምነት ኢና ድሒና። ብምንታይ ኢና ከዓ ንውድእ? ብእምነት ኢና። ኣሜን። ንኣምላኽ ዝኣምኑ ሰብ ኣይሰዓርን እዩ። ንዓለም ክስዕራ ቀሊል እዩ። ድምፂ ይምጻእ ኢልኒ ድዩ ንኣምላኽ? ኣምላኽ እኮ ኣይሕሱን። ነቲ ድምፂ ብድምፂ ኢኻ ተፍስሶ። ሓደ ሓው ከምኡ ኢለኒ ነይሩ ሓደ ግዜ። ንኣምላኽ የገልግሎ ነይሩ ሲ እንዳምለኽኩ ከለኹ እዩ ኣብ ሓደ ቦታ ዝተወሰነ ግዜ ጾም ጸሎት ሒዘ ኣብታ መወዳእታ መዓልቲ እዚ ኩሉ ነገር ጌርካ ንኣምላኽ እንታይ ረኺብካ? እንታይ ክወፅእ እዩ? ተባሪኸ ክወፅእ ኣለኒ። እንታይ ጌርካ? ከም ስክሪን እዩ ዘርእየካ እቲ ዝኸሰርካ። ብኣምላኽ ብክርስቶስ ከዘይረኸብኮ እንታይ ኣሎ እዩ? ናይ ካልእ ተረፍ ናይ ዘለኣለም ህይወት እኮ ረኺበ እየ። ነቲ ድምፂ ብድምፂ ኢኻ ተፍርሶ። የሱስ ክርስቶስ ኣብ ማቴዎስ 4 መልእኽቲ ክመፅእ ከሎ ቃል እንዳምፀ እዩ መሊሱ። ኣብ ፅንኩር ኩነታት እዩ እንታይ ገይርዎ? ፈቲንዎ። ወዲ ኣምላኽ ተኾንካ ባኒ ኮንዲዎ ነይሩ እዩ። 40 መዓልቲ ጸኒሑ ቀሊል ከይመስለኩም። ከነንብቦ ከለና ስሉ እዩ። 40 መዓልቲ ቀሊል ኣይኮነን። ብዙሕ ሪስክ ክትወስድ ትኽእል ኢኻ ነቲ ቃል። ንሱ ግን እንታይ ገይሩ? ነቲ ቃል፣ ነቲ ናቱ ሓሶት ቃል ብሓቂ ቃል መሊሱ። ሓሶት ክእክበልና ኣብ ኣእምሮና ክመልኣና ከሎ ሓቂ እንቲና፣ እቲ ናትና ኣጽዋር ሴፍ ኢልዎ ኣሎ ኣብ ኤፌሶን ምዕራፍ 6። እቲ ናትና ኢሉ ብኡ ጌርና ንብል እዩ። እንታይ እንጊድናዮ ግን ሆይ መርዚ እንዲ ቀስ እናበለ እንዳሰርሐ፣ እንዳሰርሐ ካብቲ ዘለኻዮ መንገዲ እንዳውፀካ፣ እንዳውፀካ እዩ። ምስቲ ናቱ ናብ ሞት ሒዝካ ዝኸይድ ዕላማ የጋጥመካ። ስለዚ ብኣምላኽ ኢና፣ ንኣምላኽ ብምንታይ ኢና ነስምሮ ንብል ዘለና? ብእምነት እዩ። ሩት፣ ካብ ሩት ንምሃሩ እሱ ኣማኒት እያ። ኬድኩም ረእይዎ፣ ኣርባዕተ ምዕራፍ ዘሎ ተጠንቂቕኩም ኣንብቡ። ኣብ ዝኾነ ኮርነር ናይቲ መጽሓፍ ሼክ ክትገብር ኣይትጋገ። ነቲ ክትእመኖ ኢላ፣ ኣብ ግሊ ግሊ ክትሽፈኖ ኢላ ዝመጸቶ ኣምላኽ ኣሚናቶ ጠጠው ኢላ። ከኽብራ ከሎ ኢና ንገና። ኣሜን። ካብቲ እሳ ዝሓሰበቶ ንላዕሊ ክብሪ እዩ ኣዳሊላ። ስለዚ ኣህዛብ ከለና ካብ ዓሌት ኣይሁድ ዘይኮንና ከመይ የሱስ ብዋጋ ከም ዘድሓነና ከም ዝገዝኣና ማለት እዩ። ስለዚ ቦኣዝ ንኢዮቤድ ወሊዱ፣ ኢዮቤድ ንእሰይ፣ ካብ እሰይ ከዓ እቲ ንኣብርሃም ዝኣተወሉ ተስፋ የሱስ ክርስቶስ መሲሕ እግዚኣብሔር ከዳልዎ ጀሚሩ። የእትይዋ ናብቲ ሓሳብ። ብክርስቶስ ገይሩ ኩሉ ህዝቢ ከም ዝባረኽ ይብሎ ንኣብርሃም እዩ። ስለዚ ተስፋ እዚ እንታይ ከም ዝኾነ ብሩት እግዚኣብሔር መንገዲ ከም ዘዳሎ። ኦኬ፣ ስለዚ ናብ ሳሙኤል ክንከይድ ኢና። ኦኬ፣ ሳሙኤል ከይድና ክንሪኦ ከለና ተዘራሪብና ነርና። መሳፍንቲ ዝሓዞ መፅሓፍ ክሳብ እዚ መወዳእታ እዚ ካብ 330 ክሳብ 450፣ ክሳብ 500 ዓመት ክኸውን ይኽእል ክንድምሮ ከለና እቲ ዓመታት። ሳሙኤል ከይድና ክንሪኦ ከለና ካብቶም ናይ መወዳእታ መሳፍንቲ ቅድሚ ድሕሪ ኤሊ ዝገበረ ማለት እዩ። ስለዚ ሳሙኤል፣ ካብ መኣስ እዩ? ካብ 1050 ክሳብ 970 ክሳብ ዳዊት እንታይ ዝገበረላ ግዜ? ዝሞተላ ግዜ። 970 ሰሎሞን እዩ ንጉስ። ክንሪኦ ኢና። ሳውል ክንደይ ዓመት ከም ዝነገሰ ይነግረና? 40 ዓመት። ዳዊት 40 ዓመት፣ ሰሎሞን ከዓ 40 ዓመት። ስለዚ ሳሙኤል ከይድና ክንሪኦ ከለና ካብ 1050 ክሳብ 970 ዓመት ዝሓዘ መፅሓፍ እዩ። ስለዚ መፅሓፍ ሳሙኤል ክጅምር ከሎ ብመን እዩ ዝጅምር? ብሃና እዩ ዝጅምር። ሃና እንታይ ከም ዝነበረት? ማህፀና ከም ዝተዓፀወ። ዘገርም ነገር ከዓ እንታይ? እግዚኣብሔር ይፈትዋ ከም ዝነበረ። ሓንሳ ሓንሳ እኮ እንታይ እዩ ዝኸውን ዘሎ ነገራት መፅሓፍ ቅዱስ ንሓደ ዮሴፍ ኣብ እስር ቤት እንዳኣተወ ሲ እግዚኣብሔር ኣምላኽ ከዓ ምስ ዮሴፍ ነበረ። እንዳተኸርኮምካ ሲ እግዚኣብሔር ኣምላኽ ከዓ እንታይ ይብለካ? ንሱ ነበረ። ሓደ ግዜ ትደናገር። እግዚኣብሔር ግን ሓንሳ ሓንሳ ዕላማ ዘለዎ ሰብ፣ ንዕላማ ዝደልዮ ሰብ ብናቱ መንገዲ ይወስዶ እዩ። እንታይ ክምህሮ? ውግእ ክምህሮ፣ ኣብ እግዚኣብሔር ምውካል ክምህሮ፣ ንእግዚኣብሔር እንዳሰምዐ ክጓዓዝ፣ ብመንገድታቱ ኣብ ርእሱ ዝውከል ሰብ ዘይኮነ፣ ንኣምላኽ ኣብ መንገድታቱ እንዳኣተወ ዝኸይድ ሰብ ከዳሉ ይደሊ እግዚኣብሔር። ከይዱ ከይዱ መወዳእታ ጥርዙ ከምኡ ዓይነት ሰብ እዩ ክርኢ ዝደሊ እግዚኣብሔር። ኣብ ኣምላኽ ዝውከል ሰብ፣ መንገዲ እግዚኣብሔር ዝኸይድ ሰብ እዩ እግዚኣብሔር ከዳሉ ዝደሊ። ስለዚ ንሃና እንታይ ይገብራ ከም ዝነበረ፣ ከም ዝፈትዋ ቃል ኣምላኽ ነግረና። ማህፀና እንታይ ከም ዝኾነ፣ ከም ዝተዓፀወ። ምርር ኢልዋ እዛ ሰብ። ቀዲና መፅያ ፀጥታ እንታይ ትገብራ ነይራ? ተባጭወላ ነይራ። ዓመት ዓመት። ስዋእ ከዳ ከለዋ ሃና ቋል እያ ትኸይድ። እቲኣ ኣመል እያ ትኸይድ። እግዚኣብሔር ኣይቅደምን። ገለ ገለ ሰባት ንኣምላኽ ምፅባይኩም ከይዶም ሓሊፎም ዝመሰለኩም ሰባት ተጋላቢጥኩም ክትቅድሞም ኢኹም። ከምኡ እዩ ዝመስል። እሳ ዓመት ዓመት ድውድው ደቂ ኣብ መፅሓፍ ቅዱስ ኣይትርእዮምን ኢኻ ካብ ቀዳይ ኣይትረኽቦምን ኢኻ። እግዚኣብሔር ግን ክቡር ቆልዓ ኣዳሉ ነይሩ ማለት እዩ። ነቲ ተባላሹ ዝነበረ ሲስተም መንፈሳውነት፣ ነቲ ኩሉ ዓብዩ ዝነበረ ኣብ እስራኤል ከዕርዮ ሰብ የዳሉ ነይሩ። እስከ ንምንታይ ኢኻ በዚ ትሕልፈኒ ዘለኻ ኢልና ሓደ ሓደ ግዜ ምሕታት ይሻል። ካብ ምጉርምራም ነገራት ክዓጽወና ከሎ ናተይ ነገር ስንበይኑ እንዳበልና ኣይኮናን እምበር እግዚኣብሔር ንምንታይ እግዚኣብሔር በዚ ዝወሰዶ? እንታይ ክብሪ ይዳለዩ ዘሎ? እንታይ ሓሲቡ? እንታይ ገይሩ? ንዑ ኢና ክንሓስብ ዘለና። ሃና ግን እንታይ ገይርዋ? ናብ ውሳኔ ከምፃ ነይሩ እግዚኣብሔር። ወዳ ብፍታዋ ክትቦ ነይሩ። ሓደ ግዜ እኮ እንታይ ትኸውን ኢኻ? መንገዲ ዕፅውፅውፅ መሰለካ፣ ነገራትካ ድርብይ ኣቢልካ ናብኡ ፅግዕ ኢኻ ትብል። ከምኡ ኢለ። ስለዚ ሃና እንታይ ገይርዋ? ንኣምላኽ ኩሉ ነገራ ከም ትብል። ከምኡ ገይሩ። ስለዚ እንታይ ኢላ ተዛሪባ ሃና? ወዲ ተሂብካኒ ከረክበካ እየ ኢላ። ኣብ ቤትካ እንታይ ክገብር እዩ? ከገልግል እዩ። እግዚኣብሔር በፅሓ ማህፀና ከፊቱ። ምስ ሃባ ሽዑ ንሽዑ ክንሪኣ ከለና እንታይ እያ ገይራ? ንኣምላኽ ኣረኪባቶ። ብዛዕባ እዚ ቆልዓ እዚ እንታይ ዝገበርኩ ኢላቶ? ዝለመንኩ። እግዚኣብሔር ከዓ እቲ ዝለመንክዎ ልማኖ እንታይ ገይርኒ? ሂብኒ። ሳሙኤል ንባዕሉ ኣምላኽ እንታይ ዝገብር? ዝሰምዖ ማለት እዩ። ሰሚዕኒ ኣምላኽ። ስለዚ ንመን ንህቦ ኣለኹ? ንዓኻ በሎ፣ ንኣምላኽ በሎ። ኣሜን። ነዚ እየ ዝልምን ነይረ። ስለዚ ኣነ ድማ ንእግዚኣብሔር እህቦ ኣለኹ። ሙሉእ ዕድሚኡ ንእግዚኣብሔር ተዋሂቡ እዩ በለት። ካብኡ ከዓ ንእግዚኣብሔር እንታይ፣ ኣብኡ ከዓ እንታይ ገበረት? ንእግዚኣብሔር ሰገደት። እግዚኣብሔር ኣምላኽ ኩሉ ትልምንዎ ብናቱ ፍቓድ ጸሎትኩም ይስማዕ። ኣሜን። ብናቱ ፍቓድ እዩ። ኣሜን። ኣሜን። ብናቱ ፍቓድ ትልምንዎ ዘበለ እግዚኣብሔር ምስ ፍቓድኩም እንታይ ይግበሮ እግዚኣብሔር ይረኽቦ። ይስማዕኩም። ከተእውዩ ከለኹም ኣውያትኩም ናብ ዙፋን እዩ። ይስማዕ እዩ እግዚኣብሔር። ይንቀሳቐስ ሰሚዑ ነገራትኩም ይገጣጠም። ስለዚ ንኣና እንታይ ከም ዝገበረና ከም ዝሰምዓ ደቂ ኤሊ እንታይ ከም ዝነበሩ ይነግረና። ደቂ ቢልያል ነበሩ። ንእግዚኣብሔር ከዓ እንታይ ገበርዎ? ኣይፈለጥዎ። ንኣምላኽ፣ ቃል ኣምላኽ ምንባብን ቃል ኣምላኽ ብኢድካ ንኣምላኽ ብትኽክል ምፍላጥን ፍልልይ ኣሎ። ናብ ከምኡ ለቨል ከእትወና ንእግዚኣብሔር ኣምላኽ፣ እግዚኣብሔር መንገድታቱ ክገልጸልና ጽቡቕ። ኢብራይስጥ፣ ግሪክ እናበልካ ድሌትካ ጌርካ ከተጽንዖ ትኽእል ኢኻ። ናይቲ ቃል ብርሃን ኣብ ውሽጥኻ ኣትዩ ለዊጥካ ንዓኻ ግን ንኣምላኽ ክትፈልጦ ግን ካልእ ኣርእስቲ። እዞም ሰባት እዚኦም ካህናት እዮም ነይሮም። ነቲ መጽሓፍ ቅዱስ የንብብዎ ነይሮም። እቲ ቃል ግን ኣብ ውሽጦም ኣትዩ ይበርህ። ስለዚ እንታይ ነይሮም ኣብ ቤት ኣምላኽ ነይሮም? እንዳገልገሉ ንኣምላኽ ደቂ ቢልያል ከም ዝነበሩ ንኣምላኽ ኣይፈለጥዎን። ኣብ ዘጸኣት 18 ከይድና ክንሪኦ ከለና ንየትሮ ንሙሴ ሓሙ እንታይ ኢልዎ ነይሩ? ከም ኣምላኽኩም ዝበለ ኣምላኽ ከም ዘየለ ሕጂ ፈሊጠ ኣለኹ። ፈርዖን ከኣ ኣምላኽኩም መን እዩ? ኣምላኽኩም ኣይፈልጦን እዩ። ኣቦ ጎይታና የሱስ ክርስቶስ ኣምላኽ ክብሪ፣ መንፈስ ጥበብ፣ መንፈስ ምግላጽ ክህበኩም እዩ። ኣንተ ልቦናኹም በሪሁ ክበርሃልካ ጽቡቕ እዩ። ንኣምላኽ ከም ኣምላኽነቱ ክትፈልጦ፣ ከም ኣምላኽነቱ ፈሊጥካ ክትግዝኦ፣ ከተምልኾ፣ ብመንገድታቱ ክትከይድ። መጽሓፍ ቅዱስ ስለዚ ዘንበብካ ፈሊጥካዮ ማለት ኣይኮነን። ክንደይ ሰባት መጽሓፍ ቅዱስ ካብ የንብብዎ። ናይቲ ቃል ብርሃን እዩ እንታይ ዝገብረካ? ዝልውጠካ። ተበሪህልካ ጥራይ ህይወትካ ተለዊጣ ትተርፍ። እግዚኣብሔር ቃሉ ከብረና ኣሎ ብመንፈሱ። ስለዚ ዘነግረኩም ዘለኹ ቃል እንታይ መንፈስን ህይወትን ኢልና። ከም ፊደል ኣይኮናን ከነንብበን ዘለና። እግዚኣብሔር ረዲእና ብመንፈሱ ክልውጠና ጥራይ፣ ክቕይረና። እንተዘይበሪህልኩም ኣሕዋተይ ህይወትኩም ንክርስቶስ ኣሕሊፍኩም ክትህቡ ኣይትኽእሉን ኢኹም። ህይወትካ ክትህብ ኣይትኽእልን። ብናይ እግዚኣብሔር ፍቓድ መንገዲ ክትከይድ ኣይትኽእልን። ወይ ከዓ ዘመንካ ምሉእ ከም ናይ እስራኤላውያን ኢኻ ትኸይድ። ትምህርታቱ ይገልጸልካ፣ መንገድታቱ ግን ኣይትፈልጦን ኢኻ። ሙሴ ግን ንእስራኤላውያን ትምህርታት ክገብር ከሎ ንሙሴ ግን መንገዲ ይገልጸሉ ነይሩ። ሙሴ በሪሁ እዩ ዝንቀሳቐስ ነይሩ። እንታይ ከም ዝገብር ይፈልጥ ነይሩ። That's why ካብ እንዳ ፈርዖን ተባሂሉ ካብ ዝነብር ምስ ህዝቡ መከራ ክመርጽ ሓደ ነገር ስለ ዝተረድኦ፣ ስለ ዝነቕሐ፣ ስለ ዝተለወጠ። እንተዘይበሪህልካ ህይወትካ ክትህብ ኣይትኽእልን፣ ፍቓድካ ክትህብ ኣይትኽእልን። ከማን በንጻሩ ኢኻ ኮንካ ትኸይድ። ኣብ ቤት ኣምላኽ ኮንካ ስጋዊ ኮንካ ኢኻ ትኸይድ። ኣብ ቀዳማይ ቆሮንቶስ ምዕራፍ 3 ሰብ ቆሮንቶስ እንታይ ከም ዝኾኑ ውሉድ ኣምላኽ ኮይኖም ግን ስጋውያን ኮይኖም ኣብ ቤት ኣምላኽ ከም ዝተማረሩ። እዚ ደቂ ኤሊ እንታይ ይገብርዎ ነይሮም ንኣምላኽ? ኣይፈልጥዎን ነይሮም። እቲ ዘገርም ነገር ዘሕዝን ከ እንታይ ይገብሩ ነይሮም? ኣብቲ ቤተ መቕደስ ውሽጢ ዝሙት ይገብሩ ነይሮም። ከምቶም ካልኦት ፓጋን ህዝቢ፣ ከምቶም እግዚኣብሔር እንታይ ኣይትግበሩ ንዖም ኣይትምሰልዎም ዝበሎም ህዝቢ ከምኦም ክገብሩ ጀሚሮም። እቶም ኣብ ጎረባብቶም ዝነበሩ ህዝቢ ከምኡ ባህሪ ነይሮም። ንኣምላኾም ይስውኡ፣ ብድሕሩ ዝሙት ይገብሩ። ደቂ ኤሊ ነዚ ነገር እዚ ክለማመዱ ጀሚሮም። ተሪሩ ልቦም። ዕብራውያን ምዕራፍ 3 ከምኡ ዝብለና፣ ልብና ከይነትርር። ልብኻ ተትሪርካ እግዚኣብሔር ንሕስራን ይገልጸካ። ብቐዳይ ከምኡ ንበሃል ነይርና ምስ ሓደ እግዚኣብሔር ኣምላኽ ፍርሃት ገይሩ ሸፊንዎ ኣሎ ውሽጡ። መንደቕ፣ ነቲ መንደቕ እንዳፍረስናዮ እንተኸይድና፣ እንዳፍረስናዮ እንተኸይድና ክላሹ እዩ። ፍርሃት ኣምላኽ ካባና ክእለ። ሰብ ንኣምላኽ ዘይፈርህ እንተኾይኑ ክፉእ ነገር ክገብር ንዕኡ ቀሊል እዩ። ከማን ቀዲ እዩ ዘውፅኦ። እዞም ቆልዑ እዚኦም እንታይ ኮይኖም? ከምኡ እዮም ኮይኖም። ንኣምላኽ ምፍራህ ገዲፎም ኣብኡ ዝሙት ገበሩ። ሳሙኤል ግን እንታይ ይብለና? ግና ሳሙኤል ገና ቆልዓ ክንሱ ናብ ልሕፂ እንጣጢዕ ኤፎድ ተዓጢቑ ኣብ ቅድሚ እግዚኣብሔር እንታይ ይገብር ነበረ? የገልግል ነበረ። ኣሕዋተይ፣ ጸጋ ኣምላኽ ብርቱዕ እዩ። ሓደ ሓደ ግዜ ንጭነቕ ኢና፣ ምሽ? ከመይ ጌርና ኢና ደቅና ከነዕብዮም ሕጂ? እዚ ዘሎ ምሕደራ ትማሊ ይርእዮ ነይረ። ኣብ በዓል ኖርወይ ሰብ ምስ እንስሳ ክምርዖ ዝፍቀደሉ ዘሎ ዘመን። ከመይ ጌርና ኢና ንደቅና ከነዕብዮም ኢልና እንተሓሲብና፣ ጸጋ ኣምላኽ ይበዝሕ። ጳውሎስ ኣብ ቆሮንቶስ 18 ወርሒ ክገብር ከሎ ቆሮንጦስ ማለት ብርኽሰት ዝተጨማለቐት ከተማ እያ ነይራ። ጸጋ ኣምላኽ ግን ብጽድቂ ከመላልሶ እዩ። እቲ ጸጋ ብርቱዕ እዩ ተተጠቂምናሉ። ኣብ ቀዳማይ ቆሮንጦስ 15 ጳውሎስ ነቲ ጸጋ ልዕሊ ማንም ሰሪሕሉ እዩ። ጸጋ እንታይ ይደሊ? ኮሚትመንት ይደሊ፣ ተወፋይነት ይሓትት። ብጸጋ ኢና ድሒንና ገለ ኢልካ ትመልሶ። እንታይ ኢኻ ትገብር? ናብ ምንባብ፣ ናብ ምምዓድ ተቕልብ፣ ርእስኻ እንታይ ትገብር? ንዑ ትውፊ፣ ትሕልን ከኣ። ከምኡ እንተጌርካ እግዚኣብሔር ኣብቲ ዝኸፍአ ርኽሰት ቦታ እንታይ እዮም ዝገብሩ ዘለዉ ክትብል ትኽእል ኢኻ። ንዓኻ እቲ ዝኸድዎ መንገዲ ትሕት መንገዲ እዩ ከብለካ ትኽእል። ስለዚ ሳሙኤል ኣብ ማእከል እቲ ክፉእ ነገር ይዓቢ። ጸጋ እግዚኣብሔር ስለ ዝበዝሐሉ ግን ጠጠው ኢሉ እንታይ ክገብር ጀሚሩ? ነቲ ናቶም መንገዲ ሰዓቡ። ተዓጢቑ የገልግል ነይሩ። ኣብ ጥቕኡ ዝነበሩ ህዝቢ እንታይ እዮም ዝገብሩ ነይሮም? ርኽሰት ዝሙት እዮም ዝገብሩ ነይሮም። ሳሙኤል ግን ካብ ናይ እግዚኣብሔር፣ ካብቲ ናይ ታቦት ኣምላኽ ተኣልዩ ይፈልጥ። ኩሉ ግዜ ኣብኡ። ሰብ እኮ ንሓጢኣት ዝለማመዶ ካብ ናይ እግዚኣብሔር ፕረዘንስ ክእለ። ኤሊ እንተኢልካ፣ ዓለማዊ ዘይሓስቦ ሓሳብ ትሓስብ ትጅምር። ኣብቲ ህላውነት ተሊኻ ግን፣ እቲ ህላውነት ብርቱዕ እንድዩ፣ እቲ ጸጋ ሓያል እዩ። ኣሜን። ናይ እግዚኣብሔር ሓይሊ ብርቱዕ እዩ። ነቲ ስጋውነት ክትፍንፍኖ ይገብር። ከመይ ገይረ ኣነ ነዚ ይገብሮ? ከመይ ገይረ እዚ ክፉእ ነገር ኣብ ቅድሚ ኣምላኽ ይገብሮ? ስለዚ ኩሉ ግዜ ሳሙኤል እንታይ ይገብር ነይሩ? ካብቲ ናይ እግዚኣብሔር ህላውነት ኣይእለን ነይሩ። ሳሙኤል እቲ ቆልዓ እናዓበየ ከደ፣ ኣብ እግዚኣብሔርን ሰብን ድማ ፍትዊ ነበረ። ብዛዕባ እዚኣ ክዛረብ እንታይ እዩ እዚ? ገለገለ ኣብ ናይ ገለ ዘመን ነገስታት እንታይ ይገብሩ? ከምዚ እንዳፈወሱ ክትቅበሎም ይደልዩኻ። ገለ ነገር ይህቡኻ እሞ፣ ሽዑ ምስ ሃብካዮም ገለ ነገር ምስ መላእካሎም ክትቅበሎም፣ ክትፈትዎም ይደልዩኻ። ኣብ ናይ እግዚኣብሔር ነገር ግን ከምኡ ኣይኮነን። ሰብ ምስ ኣምላኽ ጥዑይ ገይሩ መንገዱ ተዐርዩ ጥራይ ኣብ ልቢ ሰብ ዝቐርብ። እግዚኣብሔር ኣብ ልቢ ሰብ ከሕድሮ ዝኽእል ብመንገዲ እግዚኣብሔር ክኸይድ ከሎ ጥራይ እዩ። ብኻልእ ነገር ንሰብ ክትሕዞ ኣይትኽእልን። ኣይከኣልን። ሞገስ ክህልወና እንተደልዩ ብመንገዲ እግዚኣብሔር እዩ። ባዕልና ታክቲክስ እንዳገበርና ኣይኮናን ከምኡ ንገብር። ብናይ እግዚኣብሔር መንገዲ እንተኸይድና ከም ሳሙኤል ካብቲ መንገዲ ንየማን ንጸጋም እንተዘይተኣሊና እግዚኣብሔር ኣብ ልቢ ሰብ ከቐምጠካ ናይ ግድን እዩ። ከኽብረካ ናይ ግድን እዩ። ኣሜን። ናይ ግድን እዩ። ከምኡ እዩ ዝገብር። ሰብ ክፈትወና ወይ እውን ዝኾነ ነገር ክብለና እንተደሊና ኣብ ናይ እግዚኣብሔር ሓሳብ እንታይ ንግበር? ርእስና ንግበር። ሽታ ትኾን፣ ተደላይ ትኾን፣ ኩሉ እዩ ዝደልየካ። ኣብ ናይ እግዚኣብሔር ላይን ዘሎ ሰብ ተደላይ። ምኽንያቱ እንታይ ኣሎ? ፈውሲ ኣሎ፣ ሞገስ ኣሎ። ኣሜን። የስ። ኣብቲ ገዛኻ ውዒሉ ዋላ ኣትዩ ክወጽእ ጥራይ ባዕሉ ዝስማዓካ ነገር ኣሎ። ልቢ ሰብ ብምንታይ እዩ መሲሉ? ምስ እግዚኣብሔር ክትሰማምዑ ከለኹም ጥራይ እዩ ልቢ ሰብ ዝግዛእ። ከምዚ ፖለቲክስ መደረ እንዳስማዕካ እዩ። ስለዚ ከም ሳሙኤል እንታይ ክንገብር ኣለና? ምስ ኣምላኽ ክንውግን ኢና። እግዚኣብሔር ኣብ ቅድሚ እውን ኣብ ቅድሚ ሰብን ከዓ ሞገስ ክህበና። ሞገስ ብወርቂ ብብሩር ተምጽኦ ጉዳይ ኣይኮነን። ካብ እግዚኣብሔር ዝወሃብ ነገር እዩ። ኣስቴር ሰለስተ መዓልቲ ጾም ጸሎት ምስ ጾመት፣ ዘርክሲስ ዝበሃል ናይ ፐርሽያ ንጉስ ኣይተዛረበቶን እኮ። ፍርቂ መንግስተይ ክህበኪ እዩ። ክዛረብ ጀሚሩ ክሓቶ። ኣብ ዘይግዜኣ ክትኣቱ ዘንጊ ከም ዝዘርግሐላ እዩ ቃል እግዚኣብሔር ዝነግረና። ዮሴፍ ኣብ ኩሉ እስር ቤት ፍቱው ነይሩ። ምኽንያቱ እግዚኣብሔር ኣምላኽ ምስኡ ነበረ እዩ ዝብለና። ኣሜን። ሞገስ ካብ ኣምላኽ እንታይ ዝገብር? ዝመጽእ። ምስ ኣምላኽ ዝትክክል ክትገብር ከለኻ፣ ከይድ ከለኻ። ስለዚ ደቂ ኤሊ ርኽሰት ምስ ገበሩ፣ ኤሊ እንታይ ዘይገብር ሰብ እዩ ነይሩ? ነገሩ ዘይቀጽዕ ሰብ እዩ። ዳዊት ብጽድቂ ይዳኒ ይገዝእ ከም ዝነበረ ይነግረና ካልኣይ ሳሙኤል ምዕራፍ 8። ኣብ ደቁ ግን ብዙሕ ነገር እዩ ተባላሽዩ። ካብ ዝገርመኩም ንዓይ ሰሎሞን ሓደ ግዜ ኣብ ምዕራፍ 13 ካልኣይ ሳሙኤል ከይና ክንሪኦ ከለና፣ ንከባቢ 5 ዓመት ስከ ይረኸቡ። ንሓዉ ምስ ቀተሎ፣ ንኣምኖን ሓዉ ምስ ቀተሎ እንታይ ከም ዝገበሮ፣ ን5 ዓመት ከም ዘይረኸቦ። ናይ 5 ዓመት ጋፕ እዩ እቲ ቆልዓ ርኹስ ነገር ክሓስብ ጀሚሩ። ናብ ዘየድሊ ነገር እንታይ ክገብር ጀሚሩ? ዳይቨርት ክገብር ጀሚሩ። ኤሊ ንደቁ ኣሪምዎም ኣይፈልጥን። ሱቕ ኢልዎም በቃ ብርኽሰት ክኸዱ። ክኸዱ፣ ብመንገድታቶም ክኸዱ ሱቕ ብሎም። ሕሉፍ ሓሊፍዎም እቲ መስዋእቲ ናብ እግዚኣብሔር ከይከደ ከሎ ይምንጥሎ፣ ይበልዕ ኣሎ። ኣብ መወዳእታ ኣብቲ ቤተ መቕደስ ዝሙት ከም ዝገብሩ፣ ርኽሰት ከም ዝገብሩ እንዳፈለጠ፣ እንዳፈለጠ ሱቕ ኢሉ። እንታይ ዝሰምዖ ዘለኹ ጥራይ ቃሉ። ደቅና ክንእርም ሓላፍነትና እዩ። ደቅኻ ባዕልኻ እንተዘይኣሪምካዮም ማንም ኣይእርመልካን። ሽዱሽተ መዓልቲ ምሳኹም እዮም ዝጸንሑ። ገሌና ኣብ ሳንደይ ስኩል ጥራይ ኢና ንልውጦም። በቃ ኣብ ቸርች መጺኦም ክመሃሩ እዮም ክልወጡ እዩ ዝመስለና። ሽዱሽተ መዓልቲ ምሳኻ እዮም። 24 ሰዓት ምሳኻ እዮም ዝውዕሉ። ዝበዝሕ ግዜ ምሳኹም እዮም ዝውዕሉ። ንሕና ንረኽቦም 2 ሰዓት እዩ። 2 ሰዓት ከማን ኣይትመልእን፣ 1 ሰዓት። ስለዚ ክንእርሞም ከለና ብቓል ኣምላኽ መሰረት ከየማረርናዮም። ኤፌሶን ምዕራፍ 6 እንታይ ዝብለና? ኣይተማርርዎም እዩ። ተቃጻጽዕና ኣጋለ ክብሉ። ኣብ ናትና ባህሊ እኮ ዋላ ሕልፍ ክብል ቢኬር ክርትም ተቢሉ እሱ ይኮነ ክኾን። ጽቡቅ ጌርና እንታይ ክንገብሮም ኣለና? ተተጋግዩ ክንብሎም ኣለና። ኣብ ምንታይ መዓስ ናበይ ንዛረብ ክንፈልጥ ኣለና። ዘይኮን ጌጋ ተገይሮም ዘየድሊ ቃላት መርዚ እንዳውፀና ክንምሸሉ ኣለና። ሓደ መምህር ወዲ 60 ዓመት ምስ በፅሐ ሲ ድሕሪ 60 ዓመት እዩ ነታ ቃል ኣውፂኡ። እንታይ ኢሉ ተዛሪብዎ መምህሩ ቆልዓ ከሎ ሲ፣ "ንስኻ ርእሲ እምኒ ኢኻ ዘይትረብሕ ነገር።" እታ ቃል ኣትያቶ ንከባቢ 60 ዓመት እዩ እታ ቃል ረጊድዋ። ድሕሪ 60 ዓመት ኣብ ናይ ግሩፕ ካውንስሊንግ፣ ኣብዚ ግሩፕ ቴራፒ እንታይ ገይርዋ? ነታ ሓሳብ ኣውፅእዋ። ቃላት ነውፅኦ ንደቅና ክንጥንቀቐሉ ኣለና። ብፍላይ ኣብ ዓድና፣ ሶሪ፣ ሶሪ፣ ደም ኮንካ ተጥፍ፣ ብኡ ጌርካ ተዘይትውለድ። ከምኡ ዓይነት ቃላት ጌርና ደቅና ከነዕቢ የብልና። ይሰርሕ እዩ፣ ባይ ዘ ወይ። ብዙሓት ቆልዑት ረኺበ ኣለኹ። ኣቦይ ኣብ ከምዚ ዓመት ዝተዛረበኒ ዘረባ ክሳብ ሕጂ ትስምዓኒ ኣላ። ንዓ ክንቀሳቐስ ክጎይ ክመሃር ክብል ከለኹ እታ ዘረባ ትሕዘኒ። ገሊኦም ሎው ሰልፍ ስቲም እዩ ዘማዕብሉ። ጃጅ የብሉ። ስለዚ ክንቀፅዖም ከለና ንባዕሉ ዋይዝ ንኹን። ኣብ ገለ ገለ ኤርያ ምረትና ኢና ነውፅኦ። ብፍላይ ሰብኣይ ነታ ሰበይቲ ገለ ተይሉ ኣማሃሩ ተቢሉ ከም ቆልዑ ክፃወቱ ሕልፍ ተይሎም እታ ሰበይቲ እንታይ እያ ትገብር? ዘየድሊ ዘረባታት ከምኡ ፅቡቅ ኣይኮነን። ባዕልና ዝገበርናዮ ጌጋታት ባዕልና ኢና ዲል ክንገብሮ ዘለና፣ ናብኦም ኣይነመሓላልፎ። ስለዚ ንብሎም ነገር እንታይ ወሳኒ እዩ። ወይ ክንሰብሮም ንኽእል ኢና ወይ ክንሰብሮም። ከም ቃል ኣምላኽ መሰረት ከዓ እንታይ ንግበሮ? ንምዓዶም። ኤሊ ሸለልተኛ ሰብ እዩ። ካብ ዝገርመኩም እኮ ንሕና ዋላ ንዖም ከነጥፎም ኢና። ንሕና ዘይንቃጻዕ እንተኾይና ናብ ሲኦል እኮ ንኸይድ። ጠፊኦም። በታ ትኽክል መንገዲ ተትሒዝናዮም ግን ክድሕኑ እዮም። ሰብ ብዘላ ዓለም ረቢሑ ወዱ እንታይ ትገብሮ? ወላ ሓንቲ። ተዘራሪብና ነርና ኢና። ዝርእይዎ ነገር እናተጠንቀቕና፣ ንህቦ ማተርያል እናተጠንቀቕና፣ ኣብ መወዳእታ ካብ ቤት ኣምላኽ ወፂኦም ኤቲስት ክኾኑ ይኽእሉ። ብትኽክል ተዘይዕብዮም። ኣብዚ ናይ ዮናታን ዘናግፎም ዝበዝሑ ደቂ ኣመንቲ እዮም። እንታይ ተተባሂሉ ኣብ ገለ ተዓባቢኦም ሚስ ዝተገበረ ነገር። ንሓደ ቆልዓ እንዳበሃኻ እንዳጾምካ፣ ናብ ኣምላኽ እንዳጸጋዕካ፣ ቃል ኣምላኽ እንዳመሃርካ፣ ምስኡ እንዳጸለኻ ተዕቢኻ ክጠፍእ ኣይክእልን። ከመይ ገይሩ? ክጠፍእ ኣይክእልን። ንስኻ ትረግጾ ነገር ብትኽክል እንዳረኣኻ እዩ። ንስኻ ካብ ቃል ኣምላኽ ከይወጻኻ እንዳተኣዘዝካ ክትከይድ ተሪእካ ንዓኻ እዩ። ጳውሎስ ጢሞቴዎስ ንጳውሎስ እዩ ስዒቡ። ንፍቕሩ፣ ንዓቕሉ፣ ንትዕግስቱ፣ ንትምህርቱ፣ ንኹሉ እዩ ስዒቡ። ኣርእይዎ። ጳውሎስ ተሪእና ምን እንብሎ? ስለዚ ኤሊ ከምኡ ሸለልትነት እዩ። እግዚኣብሔር መጺኡ እንታይ ኢልዎ? ከመይ ጌርካ ከ ደኣ ንዒቕካኒ? ካባይ ንላዕሊ ንደቅኻ ፈሪህካ? እሞ ኣነ ደኣ ኢሉ፣ እቶም ዝንዕቑኒ እንታይ ይገብር እዩ? ክሕስር እየ። ተኒዒቕካ እግዚኣብሔር ትሓስር። ንኣምላኽ ተኸቢርካ ኢኻ እግዚኣብሔር የኽብረካ። ኣምላኽ ይመስገን፣ እታ ሰዓትና ስለ ዝኣኸለት። ስለዚ ንኣምላኽ እንታይ ንገብሮ ከም ዘለና ኢና ካብ ሳሙኤል ንመሃር ዘለና። ካብ ሩት ኣትሒዝና ንኣምላኽ ክንኣምኖ ከም ዘለና፣ እምነት ጠጠው ክንብል ከም ዘለና፣ ኣምላኽ ከዓ ነቶም ብትኽክል ዝደልይዎ፣ ገጹ ዝደልዩ፣ ብመንገድታቱ ዝመላለሱ ከም ዘኽብሮም፣ ነቶም ካብ መንገድታቱ ዝወጹ ከም ዘሕስሮም ይንገረና ኣሎ። ሰማዕና፣ ነቲ ዝሰማዕናዮ ንቐበሎ፣ ኣብ ውሽጥና ይወሃሃድ፣ ንዕኡ ንንበሮ። እግዚኣብሔር ሰሚዕና ናብ ግብሪ ክንከይድ ዝደሊ። እግዚኣብሔር ዘሐጉሶ ነገር፣ ባህ ዘብሎ ነገር እንታይ እዩ? ሰሚዕና ክንእዘዞ ከለና ጥራይ እዩ። እግዚኣብሔር ኣብ ምንታይ ኩነታት ምንባርካን ዘይምንባርካን ኣይኮነን ዘገድሶ። እግዚኣብሔር ካብ ኩሉ ዘሐጉሶ ምእዛዝና እዩ። ሳውል ክንሪኦ ኢና። ዝሰሓቶ ነገር እንታይ እዩ? ስለ ዘይተኣዘዘ እዩ። ካብቲ ንህቦ መስዋእቲ፣ ንህቦ ነገራት እግዚኣብሔር ካባና ዝደልዮ ብመንገድታቱ ክንከይድ ከሎ ኣይዕሾን እዩ። ይፈልጥ ኢኻ ኩሉ ንገብሮ ነገር። እዚ ብመንገድታቱ